ሰላማት እያ፣ ሰላማት ሰላም ደቂ ዓደይ መዓረይ፣ ከመይ ኢኻትኩም? ደሓና ዲኻትኩም? ከመይ ኢኻትኩም? ሰላም ዲኻትኩም? መጀመርያ ናብ ቻነለይ እንኳዕ ብሰላም መጻእኩም። ካብኡ ከዓ ከመይ ኢኻትኩም? በብዘለኹም ስራሕ፣ ጥዕና ኩልኩም ሰላም ዲኻትኩም? እስቲ ተመስገን እዩ ዝበሃል። እስካዕ ሕዚ ደው ኢልና ዘለና እግዚኣብሔር ይመስገን፣ እግዚኣብሔር ይመስገን። እናሲ ደቂ ዓደይሲ ኣብዚ ክዳውንቲ ስኢለ እናበልኩ እናረተብኩ፣ ክዳውንቲ እናረተብኩ፣ ሳንጣ ኣውፂአ እናረተብኩ ሲ መዓት ክዳውንቲ ተቢሉ። ሕስ መዓዝ እዩ ክኽደኖ? እንታይ እየ ዝኹለይ ክዳውንቲ ኢለስ እናረኣኽዎ መዓት ክዳውንቲ ስቕ ኢሉ ንሰንጠ ተቢሉ ምንም ዋጋ ዘይብሉ። ገሊኡ ክዳውንተይ ባዕሉ ስቕ ኢሉ ብሕሱም ተዓፂፉ ምቕማጥ ተቢሉ ተወሊዑ ተበኩም ተኣምን ዲኹም? ጫማታት ቅድም ዝገዛእክዎ ጫማ እውን ናይ ከምኡታት እኒሆ። ባዕሉ ምንም ከየርገፅክዎ፣ ምንም ከየርገፅክዎ ብስሩ ተወሊዑ ተወደአ እኒሆ። እናሲ እንታይ ንምባል ድየ ደልየ ሎምሲ? ሕዚ እዚ ሲ ረኹም ካብ ሺኤን ንጥለቅዎ፣ ካብኡ ከዓ ካብዘን ዝሸጣ፣ ናዘራ ዝሸጣ ሓበሻ ናዘር ኣጊና እክብ ኢልና ንገዝአን ምናምን። ካብኡ ከዓ ኣብዚ ሓድሽ ኣሸንዳ ክመፅእ ከሎ ዝኾነ ነገር እንተሃልዩ ንገዝእ ምናምን። እና ምንም ኣይንኽደነን። ተኸዲንና ካብ ተዓፂፍካ ምቕማጥ እዩ። እናስ እንታይ ማለት ሲ ቅርሽና ዘይነጥፋዮ እዚ ማለት እየ። ምንም እዚ ካብ ሺኤን ንገዝእ ምናምን ንገዝእ እንታይ ከም ዘጋጥመና ኣይንፈልጥን። እንድሕር ተትሒዝና ሲ ተትሒዝና ንከድ ምናምን ዲና ንብል። ግን እንድሕር ተትሒዝና እውን ሲ ምንም ኣይንውን። ሕዚ ሓንቲ መሓዛይ ነይራ ኣብዚ ምሳይ፣ ኣብዚ ምሳይ ነጥልቦ ብሓደ ካብ ሺኤን ምናምን ነጥልብ ነይርና። ልዕሊ 1001 ማለት ኣነሲ ልዕሊ 1000 ግን ንሳ እውን ልዕሊ 1000 ዝኸውን ሲ ኣጥሊብና ነይርና ክዳውንቲ ማለት እዩ። ሕዚ ግን ኣጋጣሚ ካብዚ ናብ ካሊእ ቦታ እናኸደት እናሃለወት ሒዞም ኳ ሻንጣኣ ምናምን ደባርዮም ምንም ኣይሓዘትን ከይዳ ጥርሓ እያ ከይዳ ዓዳ። እናሲ ኣይን ኣታ እኮ ቆልዑ እኮ እዮም ሕልኽልኽ ዝብሉ ኣለዉ። ንኣቶም ናብ ክስዕ ከለኹ እናስ ገንዘብና ሰይ ኣይነጥፍእ እየ ዝብል። ኣይነጥፍእ ኮይና፣ እዚ ክዳውንቲ ሰይ ንግዛእ። እንድሕር ደሊና እውን ኣብታ እንድሕር ዓድና ክንከድ ሓሲብና ገዚእና ጥዑይ ክዳውንቲ ንዓዲ ዝኸውን ምናምን ሒዝና ክንከድ ኮይና እምበር ኣብዚስ እወ ደስ ይብለና እዩ ሓድሽ ክዳን ክንክደን ምናምን፣ ግን መዓዝ እዩ እሞ መዓዝ ኢና ንኽደና? ሓንቲ መዓልቲ ተቢላ ሓንቲ መዓልቲ ለይቲ እንትኸደላ ግን እቲ ቅርሺ ግን ይጠፍኣላ እዩ። ሕዚ መዓት ክዳውንቲ እዩ ብስሩ ምንም ከይተጠቐምኩሉ ተቢሉ እኒኦ። ጫማ ምናምን ምንም ከይተጠቐምኩሉ ተቢሉ። እና ንሱ ንምባል እዩ። ዞሮ ዞሮ ግን ብጣዕሚ እየ ቢለ እምበር መዓት ክዳውንቲ እዩ። ሕዚ ናይ ኣሸንዳ ቅድሚ ዓመት ኣሸንዳ ዝገዛእክዎ ክዳን እኒሀ ብስሩ ገና ከይጠዓምክዎ ብስሩ ከይመፀ ናባይ ብስሩ ገና እኒሀ ምስ ካልኦት መሓዝተይ ኣጥሪናዮ ብሓደ ማ ኣነ ኣብ ካልእ ቦታ ስለ ዘለኹ ንሳተን ኣብ ካልእ ቦታ ስለ ዘለዋ ኣብኡ ሒዘንኦ ማለት እዩ። እስካዕ ሕዚ ኣርኮ ዜና ዘየምፃእክዎ ከይተኸደንክዎ ኣለኹ። ሳንቲም ግን ተቢልዎ ማለት እዩ። ሕዚ ጫማታት እኒሀው እዚኡ ምንም መዓዝ ከም ዝረግፆ ምናምን ኣይፍለጥን። ግን እቲ ሳንቲም ግን ድሕሪ ዓቂብና ፀኒሕና ግን ቁም ነገር ይኾነና እዩ። እንድሕር ክንገዝእ ደሊና እውን ንዓድና ክንከድ ከለና እንድሕር ኮይኑ እውን ምግዛእ ይሕሸና ንምባል እዩ። እና እዚ ንሱ ንምባል እዩ። ክዳን ዞሮ ዞሮ ክዳውንተይ ግን ረኣይዎ ኣልናኩም መዓት ክዳውንቲ ተደርዲሩ እኒሀ ሳንጣ ተኣኪቡ ከፍ ኢሉ እኒሀ ገዛ። ኣብዚ ኣጋጣሚ ኮይኑ ሓደ መዓልቲ ሲ ተምዕራሲ ክዳውንቲ መዓት ገዚእኽና ክሲ መዓት ትኽደኒ ኢኺ ኣይትኽደንዮን ዘለኺ። እናስ ንምንታይ ኢኺ ትገብሪ ምናምን ኢሎም ነይሮም እሞ። أشعر بالتأثر. من هي ملكة المستقبل؟ يوما ما سوف ترتبطان وتخطبان كما هو مزمع. هل تفهم لغة؟ زواج. يوما ما ستتزوجان. ንኺ፣ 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 ንኺ። ኣሰይ